በብዘለኹሞ ሰላምን ጥዕና ንዓኹም ይኹን ዝኸበርኩም ተኸታተልቲ ሲኔማ ሰመረ። ዝሓለፈ ወርሒ ምስ ተቓዳሚ፣ ናይ ቅድም ተቓዳሚት ኣብዚ እዋን ከዓ ኣሰልጣኒት ክለብ ጋላ ነፍሒ ዘላ ወሓዚት ኪዳነ ቃለ መሕተት ከም ዝገርና ተኸታቲልኩም ኣለኹም። ዝያዳ ኣብቲ ዝሓለፈ ናይ ሕሉፍ ናይ ቅድም ብሽከታ ህይወታ ከመይ ከም ነበረና ዳህሲስና ነርና። ሕጂ ኸዓ ብጠለብ ናይ ተኸታተልትና ዝያዳ ኣብቲ ናይ ምስልጣን ጉዕዞኣ ከመይ ኣላ፣ እንታይ እቲ ዕላማታታ፣ ኣብ ምንታይ ክትበፅሕ ወይ እቲ ሸቶታታ ከመይ ከም ዘለዎ ንምፍላጥ ከዓ ካልኣይ ክፋል ንሎሚ ክንገብር ተዳሊና ኣለና። ሰናይ ምክትታል። ወሓዚት ኪዳነ እበሃል። ኣብ ዓዲ ሓሙሽተ ተወሊደ ዓብየ። ጃንቲ ትብል ነይራ ሳይክል ካርቦን እያ። ናብኡ ናብ ጋላ ነፍሒ ተለኩ ንባዕለን እተን ሳይክል ሓፂነን ማኒላ ኣይነበረን ገለ ኩሉ ቀያይርካ ግን ከም ድብገስ ተገይሩ ማለት እዩ። ምስታ ንኡ ዞባ ከዓ ነዊሕ ቀፂለ ክሳብ ዝወርድ። እታ ሓንቲ ትስምዓኒ ነገር ክዕወተላ እንዳሓሰብኩስ ምሽስ ኣይተሳተፍኩላን ከም ዋሕዚስ ኣይተሳተፍኩን ከማን። እታ ፍልይቲ ዓወት ተኸሰርኳ ንሳ እያ ማለት እዩ። 2015። ብክልተ ሰብ ኢና ዳርጋ ንቐለስ ነርና። እታ ናይ ኤርትሮላይት እታ ዓወት ናይ ውልቂ ኩሉ ግዜ ኢና ንወስዶ ነርና። ብጣዕሚ ኣብኡ ደምፃኽዎ ዓወት እሞ ክገልፆ ዘይክእል ዓወት እዩ። ሃገራዊ ውድድራት ኣብኡ ኮይነ ብዙሕ ዓወት ኣምፅኤ። ናይ ኣስመራ እውን ዳርጋ ኣነ የዕብልሎ ነይረ ተበልኩ ዝጋነን ዘረባ ኣይኮነን። ብጣዕሚ ኣብ ኤርትሮላይት ብዙሕ ስራሕ ሰራሕ ከላ ጋንታ ማለት እዩ። ቀልጢፍ ኢልኪ ኢኺ ካብ ብሽከታ ወሪድኪ፣ ምስ ኣብ ብቕዓት ከለኺ ከመይ እንታይ ኣጋጢመኪ? ናይ ጅማት እዩ። ኣብ እግረይ ማለት እዩ። ኣብዚኣ የማነይቲ እግረይ ኣብዚ ታሕቲ እንታይ ተበርከት ጅማት ተደጋጋሚ ትመፀኒ ነይራ፣ ግን ይገድፋ። ስፖርት ኣይሰድካን እዩ ኩሉ ግዜ። ይዝውር ይገድፋ፣ ይዝውር ትገድፈኒ። ዳሕራይ ግን ኣብዚኣ ናይ ኢንሹራንስ እንዳተፃወትና ሃንደበት እየ እንዳጉየኹ ከለኹ ጠቕላላ በቃ ከምዚ ገለ ነገር መርፍእ ዝተወጋእኹ ነገር ጠቅ ኢላትኒ። ከምዚ በቃ ትንፋስ ሓሊፈ ዋላ ንክወርድ ካብታ ሳይክል ሰብ ሒዞሙኒ፣ ሒዞም ኣውሪዶሙኒ። ካብኣ እያ እቲኣ ዋና ነገር ኣብ ርእሰይ ዘይነበረት ማለት እዩ። ወሓዚት ፈለማ፣ ንኻልኣይ ግዜ፣ ቃለ መሕተት ክትገብሪ ፈቃደኛ ምዃንካ ኣዝየ የመስግነኪ። ከመይ ቀኒኺ? ከመይ ኣለኺ? ጽቡቕ፣ እግዚኣብሔር ይመስገን። ኣነ እውን ነዚ ዕድል ምሃብኩም ካብ ልቢ የመስግን ማለት እዩ። ጽቡቕ። ዝሓለፈ ከም ዝብሎ ጽናሕኩ ዝያዳ ኣብቲ ናይ ቅድም ብሽከታ ህይወት ከም ተቓዳሚት ከመይ ተበጊስኪ፣ ክሳብ ኣበይ በጺሕኪ፣ ከመይ ከም ዘቋረጽኪ ኢና ዳህሲስናዮ። ሕጂ ኸዓ ኣሰልጣኒት ኣለኺ፣ ሽዑ ዋላ ትንክፍ ኣቢልና ኢና። ዝያዳ ግን ሕጂ ከመይ ከም ዘለኺ ኢና ንፍላጥ እቲ ናይ ምስልጣን ጉዕዞ ክንጅምሮ። በታ መጀመርያ፣ ምስልጣን ዝኣተኽላ ወይ ብኸመይ ናብ ምስልጣን ከም ዝኣተኺ እሞ ክንጅምር፣ ሽዑ ኸዓ ዝያዳ ከመይ ከም ዘለኻ ክንድህስሶ። ኦኬ፣ ኣነ ከም ወሓዚት ከምዚ ኩሉ ሰብ ዝፈልጠኒ፣ ተቐዳዳሚት ነይረ ነዊሕ ዓመት ማለት እዩ። ምስ ገደፍኩ ናብ ምስልጣን ክመጽእ ዝገበረኒ ኸዓ እቲ ፍቕሪ ስፖርት እዩ። ከምቲ ቅድሚ ሕጂ ዘዕለልክዎ እቲ ክበጽሖ ዝግብኣኒ ባይታ ኣነ ኣይበጻሕክዎን፣ ምስቲ ዕድላት ምስቲ ኩነታት። ሕጂ ግን ኣሰልጣኒት ኮይነ ነተን ተጻወትቲ እንዳማዕበልኩ ካብአን ክረኽቦ ኢለ ተበጊሰ። ካብ ሳይክል ምስ ወረድኩ ግን ኣብቲ ዞባ ጋላ ነፍሒ ኣብኡ ከም ካልኣይቲ ኣሰልጣኒት ኮይነ ሰሪሐ ማለት እዩ። ብዝያዳ ናተይ ጋንታ ሒዘ፣ ናተይ ኣሰልጣኒት ሒዘ፣ ዝያዳ ኣብቲ ስፖርት ምዕባለ ንክሰርሕ እዩ ቅድሚ ሕጂ ድሌተይን ትምኒታተይን ነይሩ። ኣብዚ ሕጂ ሰዓት በጺሐዮ ኣለኹ። ምኽንያቱ ጋንታ ጋላ ነፍሒ፣ ባዕለይ ሒዘያ ኣለኹ፣ ኣሰልጣኒት ኮይነ ኣለኹ። ኣብቲ ዝደልዮ ትኽክል ስራሕ ከዓ ኣትየ ኣለኹ ማለት እዩ። መዓስ እያ እታ ልክዕ ዝኣተኽላ? ብስልጠና ዲኺ ኣቲኺ ወ ብልምዲ ኢኺ ጋንታ ሒዛ ኣቢልኪ ከለኺ? መጀመርታ፣ 2 ዓመት ድኸውን በቲ ዝነበረና ኣፍልጦ ከም ተጻዋቲት ትሰርሕ ነይረ። ብድሕሪኡ ሃገራዊ ፌደሬሽን ዝገበረለይ ዕድል፣ ናይ ስልጠና ኣብ ግብፂ ከይደ ተማሂረ። ዋላ እውን ሕጂ ወርሒ 6 ኣብ ኣስመራ ተማሂረ፣ እቲ ናይ ኣሰልጣኒ ስልጠና ዝብል ክልተ ግዜ ሌቨል 2 ተማሂረ ማለት እዩ። ካብኡ እቲ ሌቨለይ ምስ ሓዝክዎ ከዓ ብስነ ስርዓት ነታ ጋንታ ክሕዛ በይነይ ክኢለ ማለት እዩ። እዚስ ኣብቲ ኣፍልጦ ዋላ ኣብቲ ትምህርትስ ወሲደ እየ። ኮርስ ወሲድኪ ኢኺ። ሕጂ ኣብዚ እዋን ክንደይ ጋንታታት ሒዝኪ ኣለኻ? ኣብ ምንታይ ምንታይ ዝወዳደራ ጋንታታት እየን? ኣብዚ እዋን ሒዘየን ዘለኹ ንዞባ ጋላ ነፍሒ እዩ፣ ኣብታ ዘዕበየትኒ ጋንታ ማለት እዩ። ኣነ ብኣያ ዓብየ፣ ሕጂ ከዓ ብኣያ ዝሰርሕ ዘለኹ። ክልተ ዲቪዥን እየን ዘለዋኒ። ሓንቲ ኣብተን ዓበይቲ ማለት እዩ፣ ኣብቲ ናይ ሰንበት ውድድር ዝካየድ፣ እተን ቀዳማይ ዲቪዥን ዝበሃላ ደቂ ኣንስትዮ። ካልኣይቲ ከዓ ኣብቲ ናይ ቀዳም ውድድር ዝካየድ ኣብ ናይ ማውንቴን ባይክ ኣብ ክልቲኡ ለቨል እየ ዝሰርሕ፣ ኣብ ክልቲኡ ውድድራት ማለት እየ። ኣብቲ ናይ ደቂ ኣንስትዮስ ኣብ ገለ ጋንታታት ከም ዝረኣኹ ንስኽንን ሰራሪሳ ዋን ጥራይ ኢኽን መስለኒ ኣብ ክልቲኡ ዘለክን። ኣብቲ ማውንቴን፣ እቲ ዕብየትክን ንኽዓብስ ዝያዳ ጋንታት ተዝህልዋኻ ይሓይሽ ይብላኒ። ምክንያቱ ተወዳደርቲ ክትኮናሲ ዝያዳ ጋንታት ክበዝሓ። ኣብዚ እንታይ ኣለካ ሓሳብ? ሕጂ ከምቲ ዝበልካዮ ኣብቲ ኣብ ማውንቴንን ኣብ ዓበይትን ሰራሪሳ ዋን ጋላ ነፍሒ እያ ትሰርሕ። እተን ዓበይቲ ብዙሓት ጋንታታት ኣለዋ። ኣብቲ ማውንቴን ከማን ጋንታ ትጽቢት፣ ጽንዓት፣ ሰሊና፣ ኤርሳት ዝበሃላ ብዙሓት ጋንታታት ኣለዋ። ግን ካብተን ዓበይቲ ጋንታታት ጋላ ነፍሕን ሰራሪሳ ዋንን ሒዘን። እዚ እቲ ንዞባ ከም ጋላ ነፍሒ ነቲ መበገሲ ማውንቴን ባይክ ተካእቲ ንምፍራይ እዩ። ማውንቴን ባይክ ኩሉ ግዜ ተካእቲ እንድሕር ጽዒርካ ሰሪሕካሉ፣ ኣብተን ዓበይቲ እውን ኣጋጣሚ ኮይኑ ፕሮፌሽናል ዕድል ክረኽባ ገለገለ ዝኾነ ናይ ቴክኒክ ጉዳይ ከጋጥም ከሎ ነታ ጋንታ ካብቲ ናይ ማውንቴን ኣስጊርካ ናበን ባዕልኻ ካብ ታሕቲ ሃኒፅካ ተምፀን ተፃዋቲ ንምፍራይ ኢሉ እዩ ተበጊሱ። ብኸምኡ ከዓ ኣብ ክልተ ስቴፕ ሒዙ ኣሎ ማለት እዩ። ሕጂ ከም ተቐዳሚት ነርኪ፣ ድሕሪ ተወሰነ ግዜ ምስ ኣቋረፅኪ ከዓ ናብ ምስልጣን ኣቲኺ። ምስልጣን ከመይ ብድሆታት ሓሊፍኪ ወይ ከመይ ዝሓለፍክዮ ብድሆታት ነይሩ ድዩ? እወ፣ እቲ ብድሆ ኩሉ ግዜ ደድሕሪኻ እዩ ኣብ ስራሕ ማለት እዩ። ዝኾነ ናይ ቴክኒክ ፀገም ወይ ናይ ሕፅረት ገንዘብ ናይ ዝኾነ ከጋጥም ይኽእል እዩ። ጓል ኣንስተይቲ ኮይንካ እውን ብዙሕ፣ ከም ፈላሚት እየ። ዋላ ኣብ ዓድና ከማን ኣብ ዓበይቲ ጋንታታት ይኹና ናይ ኣስመራ፣ ዋላ ኣብ ሃገራዊት ጋንታ ዝገሹስ ደቂ ተባዕትዮ ጥራይ እዮም። ስቲል ክሳብ ሕጂስ ኣይገበርና። ኣነ ከም ዋሓይስ ንመጀመርታ ፈላሚት እየ ዘለዋ። በዚ ኣጋጣሚ ከማን እተን ብድሕረይ ዘለዋ ክስዕቦ ይደሊ ዝያዳ በቲ ሳይክል ስለ ዝሓለፍካ ነተን ደቂ ኣንስትዮ እውን ንክትሕግዘን ብጣዕሚ ታራ ስለ ዘለዎ፣ ኣነ ከም ጀማሪት ብድሆታት ኣሎ፣ ከም ዝሰግሮ ይርድኣኒ እዩ። ምክንያቱ ተፃዋቲት ስለ ዝነበርኩ እቲ መሰናኽል፣ እቲ ዕንቅፋት፣ እቲ ድኻም፣ እቲ ኣብ መንጎ ውድድራትን መገሻታትን ዘጋጥመካ ፀገማት ስለ ትርድእካ ከም ኣሰልጣኒት ኮይነ ሕጂ ከም ክብድሆ ቁሩብ ኣብኡ ምፅንሐ ሓጊዝኒ፣ ከም ተቐዳዳሚት ምፅንሐ ማለት እዩ። እቲ ብድሆታት ግን ኩሉ ግዜ ኣለዎ፣ ደድሕሪኻ ይጎይ ማለት እዩ። ካብኡ ናብኡ እውን ኣሰልጣኒት ኮይንኪ ደቂ ኣንስትዮ ክተሰልጥንን ደቂ ተባዕትዮ ክተሰልጥንን በበይኑ ይመስለኒ። ካብኡ ናብኡ ሓይሽ ይኾና ኣብ ደቂ ተባዕትዮ ኣብቲ ስምዒታት ወዲ ተባዕታይ ቁሩብ ካብ ደቂ ኣንስትዮስ ርቕቕ ዝበላ ደቂ ኣንስትዮ ኮይኑ ይስማዓካ፣ ክሰዓራ ወይ ዝኾነ ፀገም ከጋጥመን ከሎ ከዓ ቅልጥፍ ኢለን ተነቀፍቲ እየን ይመስለኒ። ከምኡ ስለ ዝሓለፍክዮስ ነተን ደቂ ኣንስትዮ ከዓስ ዝያዳ ንስኽን ተቕርብየን እሞ እሱ ሓደ ብድሆ ኮይኑ ይስማዓና ኣነ። ምናልባት ንስኺ ብቐረባ ስለ ትፈልጥየን ንስኺ ዝሓለፍክንኦ ፀገም ወይ ፀገም ዘይኮነስ ብድሆታት ኣብዚአን ክድገም የብሉን ትብልዮ ተሃሊኻ፣ ባዕልኽን ዘምፃኽንኦ ወይ ዘምፃኽንኦ ዘይኮነ ንዓኽን ዝገጠመክን ወይ ብተፈላለየ መንገዲ ዝገጥመክን ነበረስ ክሰግሮ ዘይከኣልክን ኣብዚ ግን ክስገር ኣለዎ ንዕብየተን ፅቡቅ እዩ ትብልዮ ተሃልዩ? ሕጂ ከም ደቂ ኣንስትዮ ኩሉ ግዜ ኣብቲ ባህሪ ወዲ ሰብ ሓደ ይፈላለዩ። ካልኣይ ከዓ ኣብቲ ክዛረቦ ዝኽእል ኮንፊደንስ፣ ኣነ ሕጂ ኣብ ናህና ፍልልይ ክሪኦ ከለኹ ኣብ ዝኾነ ድሌታትና ንሕና ኣብቲ ማዕረ ንጎዮ ንሓትት ኢና፣ ከምዚ ክኸውን ኣለዎ፣ ኣብ ከምዚ መገሻታት ከምዚ ክግበር ኣለዎ ኢልና ንሓስብ ኢና። ኣብዚ ናእሽቱ ሕጂ ዝረኣኹ ኣብዚ ናይ ሕጂ ግን ኣብቲ ድሌታተን ናይ ምግላፅ ቁሩብ ሕፅረት ዘሎ ኮይኑ ዝስማዓካ ኣብቲ ዝዛረበኦ፣ ወላ ንምዕባለኻ እውን እቲ ዘሎ እናተዘራረብካ ተኸይድካ ኢኻ ትምዕብል። ከም ጓል ኣንስተይቲ ከዓኒ ዝኾነ ነገር ሲሪየስ ኮይነን ንዕላኻ ነግራኻ። ኣይ ከም ወዲ ንሓደ ወዲ ተባዕታይ ዘዕልልኦን ንዓኻን ከምዚ ኮይና ክብላ ንዓይ ሕጂ ብቐረባ ዋላ ተዘይበላንኻ ቀልጢፈ ከንብበን ንኽእል፣ ክርድአን ንኽእል። ኣብ ዝኾነ ስክፍታታት እውን ስክፍታ ንኸይገብራ ዝያዳ ዝፅዕረሉ ማለት እዩ። እቲ ብድሆታት ከዓ ኣሎ። ሕጂ ኣባና ዘጋጥም ነበር ኣብ መገሻታት፣ ምፍልላይ መገሻ መፀካ፣ ኣብ ቱራት ኣይንረክብን ኢና፣ ኣብ ገለ ዝያዳ ሕጂ ንዑ እየ ዝሰርሓሉ። ከም ደቂ ኣንስትዮ ዝያዳ ምዕባለ ክምዕብል ኣለዋ። ልክዕ እዩ፣ እቲ ዓወታት ኣሎ፣ እቲ ሻምፒዮን ዘብልኦ፣ እቲ ገለ ኩሉ፣ እቲ ዋላ ናና ደረጃ ዝያዳ ዓቂበንኦ ኣለዋ። ግን ኣብኡ ክንሕፀር ከም ዘይብልና እየ ዝነግረን። መፃኢአን ናይ ሻምፒዮን ኣፍሪቃ ንኸይከውን ኣብቲ ናህና ደረት ከይድረት፣ ዝያዳ ኣብቲ ናይ ፕሮፌሽናል፣ ኣብ ናይ UCI ዕድል፣ ኣብቲ ናይ ቱራት ክሳተፋ ዝያዳ ንነዊሕ እየ ኣነ ዝፅዕር ማለት እዩ። ሕጂ ኣብ ኣስመራ ጥራይ ወይ ብናይ ኣፍሪቃ ፀወታስ ኣብ ናህና ዝነበረስ ኣብአን ክድገም የብሉን። ምክንያቱ ንሕና ስጋዕ ሻምፒዮን ኣፍሪቃ ንዕወት ነርና፣ ግን ካብኡ ንላዕሊ ኣይከድናን። ሕጂ ክሰፍሕ እዩ ዘለዎ። ዝያዳ ከም ዋሓይስ ኣነ ፕላን ድሕዞ ተተኻኢሉ እውን ዝኾነ እታ ጋንታ ከም ዓባይ ጋንታ ሒዝካ ወፃኢታት ኣውፂኻ ደኺምካ ኣብ ዝኾነ ቱራት ዲኻ ናይ በዓል ጃፓን፣ ቻይና ገለ ወሲድካ ተሳትፈን፣ ዳሕሪ እቲ ባይታ ዕድልን ንክትፈጥረለን ብዝያዳ ኣብኡ እንኮላይ እንዳሰርሐ ክኸይድ ማለት እዩ። ኣብቲ ናይ ዝዓበየ ዕላማ ቅድም ብሽክለታ ንኾይኑ ይስማዓኒ ኣብ ሻምፒዮን ዓለም ምስታፍ፣ ኦሎምፒክ ምስታፍ እንድዩ። ብደቂ ተባዕትዮ ኩሉ ተሳቲፍና ኢና፣ ዋላ ተተፈላለየ ዓወት እዩ፣ ናይ ብሕጂ ዝመፅእ ተኾነ። ኣብ ደቂ ኣንስትዮ ከዓ ዝሓለፈ ቅሳነት ብዕድመ መሰረት ተሳቲፋ ነርካ። እስኻ ኣብ ቅድሚ 2013 ምስለና ኣብ ቀተር ተሳቲፉ ነርኪ። እዚ ንኽምለስ ሕጂ ክግበር ዘለዎ፣ ብኣኽን ክግበር ዘለዎ፣ ክግበረልክን ኣለዎ ወይ ክግበረልና ኣለዎ ትብልዮ ተሃሊኻ? እዚ ሕጂ ትኽክል ከም ዝበልኩ ብናይ ሻምፒዮን ኣፍሪቃ ኣይንዛነ እየ ዝብል። ክንዛነ የብልናን። ክንዛነ የብልናን። እቲ ዓወት እሱ የስ፣ እቲ ሓጎስ፣ እቲ ዓወት ኣብ ቦትኡ እንከሎ ግን ክንደፍኦ ኣለና ንሕና። ኣብቲ ወርልድ ሻምፒዮን ኣብቲ ክሳተፋ ተኾይነን ካ ዝያዳ ኣብ ቱራት ክሳተፋ ኣለወን። ከም ንኣሽቱ ቱራት እንድሕር ዘይተሳተፋ ኣብቲ ካልእ ዝሳተፍኦ ብዙሕ ዕድል ክረኽባ ጸቢብ እዩ። ባይታ ስጋዕ ዘይፈጠርናለን እውን እሰን ሕጂ ኣይንዛነ እየ ዝብል ከምኡ ዓይነት ብጣዕሚ ንዛነ ኣለና። ዳሕራይ ዜን ተፃወትቲ ምስ ሰኣናየን ካብ ካልኣይ ስራሕ ከም ሓድሽ ደቂ ኣንስትዮ በጊስካ ገለ ገለ ጓል ኣንስተይቲ ተተንካፊት እያ። ሕጂ ነቲ ናታ ክንሕልዎ ኣለና። ሕጂ ኩሉ ግዜ ኣነ እንድሰርሓሉስ ንኸይትንከፋ እተን ደቂ ኣንስትዮ ከምዚ ዕድል ክመጻክን እዩ፣ ከምዚ ክትኮና ኢኽን፣ ከምዚ ከምዚ ኢኻ ትብላን። ኩሉ ግዜ እንታይ ፑሽ ትገብሮ ነቲ ተጻዋታይ፣ መተባብዒ ትገብረሉ ዋላ ናይ ርእሲ። ምስ ግዜ ከም ዝበጽሖ ከዓኒ ተረድኦ። ሕጂ ኩሉ ግዜ ክንዛነ የብልናን። ኣብ ናይ ኣፍሪቃ ጥራይ ኢና ተሓጺርና ዘለና ከም ደቂ ኣንስትዮ። ስለምንታይ ወዳት ከይዶም ኣለዉ? ስለ ንሰርሓሉ፣ ስለ ንርህጸሉ እዩ። ስለምንታይ ኣብቲ ናይ ደቂ ኣንስትዮ ከ ከምኡ ደይ ንሰርሕ? ስለምንታይ ብሻምፒዮን ኣፍሪቃ ጥራይ ንሕጸር? ሕጂ ዓቢ ስራሕ ኣድልየና ኣሎ። ንዐን ከም ደቂ ኣንስትዮ ብዙሕ መተባብዒ የድልየን። እቲ ዝረኽብኦ ብድሆታት ካብ ስድራ መጺኻ ክንደይ ብድሆ ናይ ጋንታ ክንደይ እንዳመጻኻ እቲ ባይታ እንድሕር ዘይትረኽቦ ኮይንካ እቲ ዝመጸካ ጸቕጢ ናይ ስድራ ቤት ይኹን ከም ጓል ኣንስተይቲ እውን ናብ ሓዳር ናብ ገለ ጸቕጡኻ እዮም እንድሕር መጻኢኻ ሓጺር ኮይኑ ወይ ትኸዶ ደረጃ እንድሕር ነዊሕ ዘይኮነ ክእለያ እየን ካብቲ ኮርስ ኣብ መርዓ ሓዳር ክበጽሓ እየን። ስለምንታይ? እዚስ ኣብ ስራሕ ክንጎይይ ኣለና እየ ድብል ከም ዋሒዝቲ ማለት እዩ። ጽቡቕ። እቲ ናይ ዓበይቲ ድሒርና ንመጾ ናብ ማውንቴን ክንምለስ ከ። ኣብቲ ማውንቴን ከመይ ኣሎ እቲ ህልው ኩነታት? ናይ ጋንታ ጥራይ ኣይኮነስ ብሓፈሻ ከኣ እቲ ዕቤት ከመይ ትርእዮ? እቲ ዓቕምታት ክህሉ ዘለዎ ኣብቲ ተቓደምቲ ስፔሻሊ እቶም ደቂ ተባዕትዮ ዝሓሹ ብዙሕ ይርእዮም እየ፣ ኩሉ ግዜ ይከታተሎም እየ። እቲ ደቂ ኣንስትዮ ኢና ክድፋኣሉ ንብሎ ዘለና ኣብኡ ከ ክግበር ኣለዎ ትብልዮ ኣለኩም ዘለኩም ዓቕምታት ከ ከመይ ትገልጽዮ? ሕጂ ኣብ ናይ ማውንቴን ባይክ ኣብ ናይ ቀዳም ዝካየድ ማለት እዩ፣ ናይ ደቂ ኣንስትዮ ዋላ ናይ ወዳት ብጣዕሚ ብድሆታት ስራሕ ዘለዎ ንሱ እዩ። ብጣዕሚ ከቢድ ስራሕ እዩ እቲ ናይ ማውንቴን ባይክ። ምኽንያቱ መጀመርታ ካብ ስድራ ቤት ተምፅአን ኢኻ፣ ካብ ስድራ ቤት ተረድኦም፣ ካብ ስድራ ቤት ኣምፂኻ መበገሲ ሳይክል ሂብካ ተበግሰን፣ ምስቲ ኣፍልጦ ዘይምፅንሐን ኣብቲ ስፖርት ጀመርቲ እየን፣ እንታይ ትገብር፣ ከመይ ማርሻ ትቕይር፣ ዋላ ሓንቲ ኣፍልጦ የብለንን። ንዕኡ በዲህኻ ኸዓ መሽካ ናብቲ ዓወት ከተምፅአን ኣለካ። እቲ ዓወት ከዓ ስራሕ እዩ። እቲ ስራሕ ከዓኒ ማለት ስለ ዘይፈልጥዎ ሕጂ ኣብ ትሬን ኣብ ገለ ብዙሕ ብጣዕሚ ፃዕሪ ዝሓትት እዩ ናይ ማውንቴን ባይክ። ከም ብድሆ ከማን ኣብኡ ብዙሕ ዘሎ፣ ኣብ ናይ ማውንቴን ባይክ ትሪኦም ኢኻ ደቂ ተባዕትዮ ሲ ዋላ ስድራ ቤት ክጅምሩ ተደልዮም ሲ ይገዝኡሎም እዮም ሳይክል ገዚኦም ማውንቴን ባይክ ገለ የበግሶምን። ኣብ ደቂ ኣንስትዮ ከምኡ የለን። እታ ቆልዓ እንድሕር ዝደሊኻያ ሳይክል ትስእን፣ ዕጥቂ ትስእን፣ መበገሲ የላ፣ ነቨር ኣብ ናይ ደቂ ኣንስትዮ የለን። ኣብ ማውንቴን ባይክ እየ ዝዛረብ ዘለኹ። ኣንሕና ሽዑ ከይደ ምስቶም ጋንታ ዘራርበለን፣ መበገሲ ንሃበን ነዚአን ተፃወትቲ ማውንቴን ባይክ ንግዛኣለን ገለ ተባሂሉ ኣብ ንኡስ ዞባ ጋላ ነፍሒ ማለት እዩ። ዕጥቅን ሳይክልን እንደገዚአን መበገሲ ማውንቴን ሽዑ ነተን ዝደለያ ካብ ስምዒተን ከይኩለፋ ማለተን ሳይክል ኣውፂኻ ማውንቴን ብሓላፍነትካ ትህበን ማለት እዩ። ጽባሕ ንግሆ ራእይ ተርእየን ከኣ ስራሕ እዩ። ኣብቲ ስራሕ ከኣ ብዝያዳ ስርሓሉ። ምኽንያቱ ከምቲ ዝበልኩኻ ነቲአን ቀዳማይ ድቪዥን ዘለዋ ደቂ ኣንስትዮ እሰን እየን ናተን ተካእቲ። እቲአን ማውንቴን ባይክ እየን ናተን ተካእቲ። ንዐን ክሳዕ ዘይሓዝናየን ኣብአን ስጋዕ ዘይሰራሕና እተን ዓበይቲ ጽባሕ ንግሆ ምስ ጎደላ ወይ ገለ ክንስእነን ስለ ንኽእል ዝያዳ ከማን ኣብቲ ናይ ማውንቴን ባይክ ጽቕጥ ኣቢለ ዝሰርሖ ማለት እዩ። ኣብኡ ካብኡ ስግር ምሰለ ኣነ ከም ተኸታተልክዎ ኣብ ሆላ ምስተን ዓበይቲ ተቓደምቲ ኸኣ ይጽንበራ እየን። ኣብ ደቂ ተባዕትዮ ብኣንጻሩ ናብቲ ዩዝ ጁኒየር እናበሉ ናብቲ ናይ ዓበይቲ ወይ ትሕቲ 23 የዕድይቡ። እንታይ ኮይኑ ይስምዓኪ? ኣብቲ ፌደሬሽን ከኣ ስለ ዘለኺ ስለምንታይ ጋንታት ኣብኡ ወይ ደረጃ ዘይፍለየን እተን ኣዋልድ ወይ ክፍለየለን ኣለዎ ኢልኩም ትሓቱ ዶ? ኣወንታዊ ኮይኑ ይስምዓና ኣነ ብወገነይ። ማለትሲ ከከምቲ ደረጃኻ መሳሊ እናደየብካ ትከይድ ኣለካ። ኣብዚ ከ እንታይ ኣለካ ሓሳብ? እዚ ጽቡቕ ሕቶ እዩ፣ ብጣዕሚ ጽቡቕ ሕቶ እዩ። ምኽንያቱ ኣባና ትሒዙ ነይሩ እንድዩ። ኩሉ ግዜ ማውንቴን ባይክ ክጻወታ ተኾይነን ክሊ ዕድመ 12 ክሳብ 14፣ 14፣ 15 ዘለዋ እየን። ካብ 16፣ 17 ዘለዋ ከኣ ናብ ዓበይቲ ሰግራ ማለት እዩ። ሕጂ ብተደጋጋሚ ትዛረብ ኢኻ፣ ምኽንያቱ እሰን ናይ ዩዝ ተጻወትቲ ከለዋ ኣብ ናይ ኤሊት ኣንደር 23 እየን ዝጻወታ። ምኽንያቱ ሕጂ ኣብቲ መሲ እንታይ ዝመፅእ ዋሕዲ ደቂ ኣንስትዮ ስለ ዘለናስ ብሓንሳእ ክኾና ኣለወን ገለ እየን ዝበሃላ። ከምቲ ዋሕዲ ክትሪኦ ከለኻ ኦኬ፣ ነተን ተፃወቲ ግን ብጣዕሚ ኢና ንሃስየን ዘለና። ሓንቲ ማውንቴን ባይክ መፅያ ኣነ ኣስኪረያ ምስ ዓበይቲ ሓዊሰያስ ከባቢ 70 80 እንድሕር ትርኩና ክሳብ 120 ክትከይድ እታ ቆልዓ ኣይትኽእልን እያ። ምክንያቱ ናታ ደረጃ ኣይኮነን፣ ናይ ዩዝ ተፃዋቲት እያ። ልዕሊ 50 70 ዘለዎ ኪሎ ሜትር ክትከዶ ኣይግባኣን በቲ ናታ ዕድመ በቲ ደረጃ። ኣብ ከምዚታት ጌጋ ኣለና። ተደጋጋሚ ንዛረበሉ ኢና። ኣብ ዕድሚአን ስለ ዝፃወታ ሓንቲ ኣብ ሻምፒዮን ኤርትራን ጥራዮም ዝፈልይወን ዩዝን ዓበይቲ ኢሊት ኢለን። እታ ሓንቲ ዕድለን ሻምፒዮን ኤርትራ ጥራሕ ማለት እዩ። ኣብያ እተን ጁኒየር ንበይነን ፀዋታ፣ እተን ኣንደር 23 ኢሊት ዝበሃላ ከዓ ንበይነን ፀዋታ። እዚ ግን ኩሉ ግዜ ክኸውን ዝግብኦ ስራሕ እዩ። ነተን ተፃወቲ ምስ ግዜ እውን ምስ ድኻም ምስ ገለገለ ከምፀለን እዩ። ምክንያቱ ማውንቴን ባይክ ፀኒሓ ከይድ ኢልካ 170 ኪሎ ሜትር፣ 120 ኪሎ ሜትር ቱር ተኮይኑ 80 90 ኪሎ ሜትር ከተፃወታ ከቢድ እዩ። ሕጂ ኣብዚ ክፍለይ ኣለዎ። ኣብቲ ቀዳማይ ዲቪዥን ካልኣይ ዲቪዥን ኢለን ክፃወታ ይግበአን። ኣትሊስት ዋላ ክልተ ዲቪዥን ይኾና፣ ቀዳማይ ዲቪዥን ካልኣይ ዲቪዥን ኢለን። ኣብዚ እቲ ጌጋ ኣለና፣ ንሰርሓሉ ኢና። ግን ምስቲ ዋሕዲ ደቂ ኣንስትዮ ዝብል መልሲ ስለ ዝመፀካ ብዙሕ ክስታይ ኣይንገብርን ማለት። ኣነ ከም ዝስማዓኒ ወላ ሽዑ ግዜ ዋሕዲ ይሃሉ፣ ሓደ ሰብ ክሓልፎ ዘለዎ ደረጃ ኣለዎ ኣብቲ ናቱ ዕድመ ወይ ተመክሮ። ሕጂ ቀዳማይ ክፍሊ ትጅምር፣ ካልኣይ ኢልካ ኢኻ መሪ ሳልሳይ ትነጥርን ኢኻ። ኣብ ካልኣይ ክፍሊ ተምሃሮ ስለ ዝወሓዱስ ንዓስ ክትሓውስ ኢልካ ቀዳማይ ገዲፍካ ኣይትእትዎን ኢኻ ንተምሃራይ። ኣብቲ ቀዳማይ ክሓልፎ ዘለዎ ትምህርቲ ስለ ዘሎ። ኣብኡ ኸዓ ሽሕ ግዜ ወላ ብሓንሳእ ክብገሳ ይኽእላ ኮይነን። ወላ ዋሕዲ እሞ ይሃልዋ ይብገሳ እሞ ኪሎ ሜተር ተውሕደለን እንተናእሹ ኣብ 50 ወይ ኣብ ዙርያታት ዝወሓደ ዙርያ ከም ዝውዳእ ገለ። ከምኡ ክግበር ዝከኣል ተኮይኑ፣ ኣብ ገለ ኣጋጣሚ ትትእክባሉ እውን ከም ሓሳብ ተቕረብክኖ ጽቡቅ ኮይኑ ይስምዓኒ። ናብ ጋንታኹም ክንምለስ፣ ጋንታኹም ከኣ ኣብ ደቂ ኣንስትዮ ሽዱሽተ ጋንታታት፣ ሽዱሽተ ተጻወትቲ ሒዘን። ኣርባዕተ ኩሉ ግዜ የርእየክን፣ ኣርባዕተ ኩሉ ግዜ። እንታይ ጸገም? እንታይ ሽዱሽተ ይትመልኣ? ኣብቲ ናይ ዓበይቲ የትለክ ኣለኹ። እዋ። ሕጂ ኣብ ናይ ዓበይቲ ኩሉ ግዜ ከም ዝበልካዮ ብኣርባዕተ ተቐዳደምቲ ኢና ንጻወት። እቲ ዋና ናተን ብድሆታት ናብቲ ጋንታ ሳይክል ኣይጸንሐን። እተን ኣርባዕተ ሳይክል ቅድሚ ሕጂ ጋላ ነፍሒ ገዚኣተና ንሕና ተጻወትቲ ከለና ማለት እዩ። ስቲል ከዓ እተን ሳይክል ምስቲ ናይ ዕድጊ ጉዳይ ኣይ ሽዱሽተ ይመልኣን ማለት እዩ። ኩሉ ግዜ ግን ኣነ በተን ኣርባዕተ ተጻወትቲ እየ ዝቃለስ። ሽዱሽተ ንክመልአን ከማንስ ሓደ ሓደ ግዜ ብሰሪ ሳይክል ስታ ጋንታ ትጎድል እያ። እዚ ናይ ዕድጊ ምስቲ ናይ ዕድጊ ጸገም ዝኾነ ክትገብር ኣይትኽእልን ኢኻ ማለት እዩ። ብጣዕሚ ዓቢ ብድሆ እዩ ንዓይ ከም ኣሰልጣኒት። ግን ሓንቲ ጋንታ ሽዱሽተ መሊኣ ክትመጸካ ንስኻ ኣርባዕተ፣ ክልተ ተጻዋታይ ቀሊል ነገር ኣይኮነን። ክልተ ተጻዋታይ ኣጉዲልካ ክትጻወት። ምክንያቱ እቲ ክልተ ተቐዳዳማይሲ ኣብ መጥቃዕቲ ክገብረልካ ይኽእል፣ ክሃድመልካ ይኽእል፣ ገለ ክሕግዝ ይኽእል። ሕጂ ግን ዋና ነገር ኣብ ርእሰን ዝእምኖ ኣነ ኩሉ ግዜ ዝያዳ ነቲ ዓወት ክመጽኦ ዝኸኣላ ኣብቲ ነብሰን ኮንፊደንስ ገይረንሲ በቃ ጎየን፣ ብሬክ ማለት ፓርቴን ዝተገበረ ብሬክ ዝተገበረ ኮንትሮል እንዳገበራ ክስዕራ ከም ዝኽእላ እየ ዝእምነን። እቲ ዋና ኣማራጺ ኣብኡ እዩ። ጎይኻ ኸዓ ክስዕር ትኽእል ኢኻ፣ ብግድን ኣብ ስራሕ ዲና ኣይትጸበያ ገለ ኢልካ፣ ምክንያቱ ኣማራጺ የብልካን። እዚ ግን ዓቢ ብድሆ እዩ ነታ ጋንታ። ንዓይ ከምኡ ኣሰልጣኒት ከማን ጎደሎ ተጻወትቲ ገይረ ክጻወት ብጣዕሚ ዓቢ ብድሆ እዩ። ክሰርሓሉ እየ፣ ክደኽመሉ እየ። እታ ጋንታ እውን ዝያዳ ሕጂ 2025 ንዓና ዝኸውን ዓመት ምጻእ። እታ ሳይክል፣ እታ ጋንታ ኣብ ሽዱሽተ ሳይክል ኣብጺሐ ብገለ፣ ዋላ ምስቲ ጋንታ ተዘራሪብካ ድዩ ገለ ሽዱሽተ ከም ትመጽእ መጀመርታ ክትከውን ኣለዋ። እታ ቲም ሽዑ ሓንቲ ጋንታ ምልእቲ ትመጽልካ ማለት እዩ። ዋላ እውን እታ ጋንታ ዓነውነው ኢላ እያ ጸኒሓ ከም ኣትኸሉ ከም ኣሰልጣኒት ኣብቲ ጋንታ ብዙሕ ብድሆታት ሓቲትኒ እዩ። ዝኾነ ቴክኒክ ነይርዎ ጸገማት ገለ። ከም ሓድሽ ነተን ርእሰን ኣጽሪኻ ከም እግረን፣ ከም ሓድሽ ብዙሕ እየ ሰሪሐ። ከም ሓይስቲ ኣብ ውሽጢ 10 ወርሒ ገይረ ዘለኹ ኣብኣ ዝኣቱ። ሕጂ እውን ኣብዚ ንሪኦ ዘለና እዚ ኩሉ ብድሆ ሰጊረን ዝያዳ ናብቲ ዓወት ከም ዝቐልቀላ ኮይነን ማለት እዩ። ሓንቲ ከም ኣብቲ ጋንታ ደሓን ዝጸንሐት ብረኽቲ ፍስሃ እያ። ካልኦት ከም በዓል ቤቲ፣ ከም በዓል ናዲ ሕጂ እየን ዝያዳ ተኣፍልጦ ከምዚ ንፈልጥ ኢና፣ ከምዚ ክስታይ ነብል ኢና ነርና ገለ ብላኻ እየን። ሕጂ ከምቲ ንዛረቦ ጸናሕና ሰኣን ኣፍልጦን ወይ ሰኣን ዘረባ ይተርፈና ሓደ ሓደ ግዜ። ግን ኩሉ ግዜ ከም ዝበልኳ ንተጻዋታይ ኮንፊደንስ ስራሕ ጥራሕ ኢኻ ተልምዶ። ዕላማ፣ ነዊሕ ዕላማ ክሕዝ ኣለዎ፣ ክደክም ኣለዎ። ሕጂ ኣብኡ ንሰርሕ ኣለና። ምናልባት ኣብዚ 2025 መሊኣ ገለ ክንገብር ጻዕርታት ኣሎ። እቲ ብድሆ ግን ዓቢ ብድሆ ከም ንዓይ ከም ዋላ ከም ኣሰልጣኒት ዋላ ተተጻወትቲ ከማን ጎደሎ ክጻወታ ከለዋ እቲ ስራሕ ይገፍሐን ማለት እዩ። ትእዛዝ ኣብቲ ቲም ወርክ ዝስራሕ ብጣዕሚ ንዐን ኣብቲ ስራሕ ውዕላ ማለት እዩ። ኣብ ስፖርት ኣብ ኩሉ ኣብዚ ግዜ እዚ በፂሑ ዘሎ ስፖርት ሳይንስ እዩ ኮይኑ ዘሎ። እቲ መሳርሒ ከዓ ኣዝዩ ኣገዳሲ። ሕጂ ብሽክለታ ኣብ ቅድም ብሽክለታ እታ ቀንዲ መሳርሒት ንሳ ከዓስ ረቃቐት ክኾን ኣለዋ ወይ ምስቲ ግዜ ዝኸይድ ክኾን ኣለዋ። ኣለዋና ዶ ምስ ደረጃ ምስቲ ዓቕምና ብምንፃር ኣብ ዞባ ማእከል ሒዝክንኦ ዘለኹም ደረጃ ብሽክለታ ከመይ እየን? እቲ ሳይንሳዊ መንገዲ ኣብቲ ልምምድ ትገብሮ ኸ ብዓቕምኽን መፅናዕቲ ምግባር ንዓኽን ፍልጠት ክንምዕባይ ትሰርሕዮ እንተሃልዩ ካብቲ ፌደሬሽናት ከገለ ትምህርትታት ትወስዳ ዶ? ምክንያቱስ ማዕረ ማዕረ ምስቲ ደረጃ በፂሑ ዘሎ ክትከይድ ኣለካ። ንሕና ኸ ከም ሃገር ከዓ ኣብ ቅድም ብሽክለታስ ምስተን ዝለዓሉ ደረጃ ክንፅዋዕ ስለ ዝጀመርና እየ። እቲ ምዕባለ ኣሎ። ምክንያቱ ከምዚ ዝበልኩ እታ ሃገራዊ ፌደሬሽን ሓደ ሓደ ግዜ የምፅኡ እቲ ናይ ስልጠና ኣሰልጣኒ እንድሕቲ ናይ ስልጠና ተማሂርዎ ከዓኒ ከም ኣሰልጣኒ ኣብ ትሬን ጥራይ ዘይኮነስ ካብ ኣመጋግባ ኑትሪሽን ኣትሒዝካ ትመሃሮ ኢኻ። ኣብ ትሬን እንታይ ትገብሮ ከመይ ዓይነት ተፃዋታይ ክሳዕ ሚዛኑ እዩ። ሳይንስ እዩ። እንታይ ክበልዓ ኣለዎን መዓስ በልዖ ዝበልዖ መግቢ ገለ እሱ ንሰርሓሉ ኢና። ኣብ ዓድና ዝስራሕ እዩ ማለት እዩ። ኣነ ከም ዋሓይስ እውን ዝሰርሓለ እየ። እንታይ ዓይነት ትሬን ዝሰርሓ፣ እንታይ ዓይነት ምግቢ በልዓ፣ ክሳዕ ውድድር ክኣትዋ ከለዋ እንታይ በልዓ ኣለዋ፣ ተሲኤ መፅየ ኣብሊዐ ከታተለን እየን ዝበልዖ ምግቢ ብስነ ስርዓት። እዚ ካብዚ ኣቐሪበ እየ ኣነ ኣብሊዐ ናብቲ ውድድር ዝእትወን። ኣብቲ ውድድር ዝበልዐኦ መግቢ እውን በጀካ ካብ ኣሰልጣኒ ወይ ካብቲ ጋንታ ካብ ካልእ ንኸይወስዳ ከይጋገያ። ምክንያቱ ዝኾነ ገለ ቲፎዞ ንፅቡቕ እዩ፣ ግን ብዘይ ኣፍልጦ ዝኾነ ክሰትዮ ዘይግበአን ወይ ክበልዐኦ ዘይግበአን ሽኮላታ ኹን ገለ ክህበን ይኽእል እዩ። እዚ ኣብቲ ትምህርቲ ከዓ ስለ ዘየለ ኩሉ ግዜ የረድአን ማለት እዩ። ልክዕ ማዕረ እቲ ንጎዮ እቲ ንበልዖ እቲ ንሰርሖ ከዓኒ ክኸይድ ኣለዎ ማለት እዩ። ብሃንደበት ወይ ብግምት ኣይኮንካን ትሰርሕ ሰርሖ ሳይንሳዊ መገዲ ኢኻ ትሰርሕ ማለት እዩ። ፅቡቕ። ሕጂ ብደረጃ ጋንታስ ኣብዛ ጋላ ነፍሒ ክትበፅሖ ትደሊ ሕልሚ እንታይ እዩ? ሕልመይ ካብ ቀደም ምስ ወረድኩ እንዲ ነዊሕ ነይሩ። ኣጋጣሚ እቲ ዕድል ረኺበዮን ጀሚረዮን ኣለኹ ኣሰልጣኒት ምዃን እዩ። ኣሰልጠንቲ ካብቲ ከም ጓል ኣንስተይቲ ብዙሕ ብድሆ ከም ዝመፀኒ ኣብ ሓንጎለይ ተቐቢለዮ ድብገስ እየ። ራእየይ ነዊሕ እዩ። ነዛ ንእስ ዞባ ዘይኮንኩስ ብሓፈሻ ኣብ ደቂ ኣንስትዮ መጀመርታ ነዛ ጋንታይ ዓባይ ጋንታ ክገብራ ክፅዕረላን ክደኽመላን እየ። ብድሕሪኡ ካልኦት ጋንታታት እውን ዋላ ናይ ደቂ ጋንታ ኣይኩና ናይ ካልእ ዋላ ዓራግቲ ኹን ገለ ደንደንቲ ኹን ገለ ብዙሕ ኣብ ፍልልይ ኣይገብርን እየ። ኣብቲ ዝረኽበለን ግዜ ኣብ ከምዚ ተጋጊኸ ከምዚ ጌርክ ተትኾንስ ምስ ተዓወትክ ዘይጋል ጋንታ ኣይኮላስ ይብለን እየ። ንኩለን ሓንቲ ገፅ እየ ዝሪአን። ልክዕ እቲ ናይ ቲም ግን ኣብ ስርሑ ከሎ ማለት እዩ። ንኩለን እውን ክምዕብላ ከም ዝኽእላ በብውልቀይ ረኺበ የተባብዐን ማለት ፑሽ ገብረን ብርእሰይ ብሓሳብ ህበን ማለት እዩ። ስራሕ ብዙሕ ይፅበየኒ ኣሎ። ኣነ ጀማሪት እየ። እዚ ኣብ ዞባ ጥራይ ኣይኮንኩን ወይ ኣብ ናይ ኣስመራ ጋንታ ኣይኮንኩን፣ ሃገራዊት ጋንታ ሒዘ ከም ዝገይሽ እየ ዝፅዕር። ክኾኖ ከም ዝኽእል ከዓ ሹር እየ። ምክንያቱስ ንሓደ ስራሕ ሰሪሕካ ደኺምካ ኢኻ ተምፅኦ። ደኺመ እውን ዘይበፅሖ ደረጃ የለን። ሃገራዊት ጋንታ ኮይነ ተዓብሊለ ፀቒጠ ደቂ ኣንስትዮ ሒዘ ከም ዝመፅእ ሓደ መዓልቲ እውን ሕልመይን ድሌታተይን እዩ። ራእይ ዘለዎም ኣሰልጠንቲ ኣለውና ውሽጢ ዓድና ከም ደቂ ተባዕትዮ ዋላ እውን ኣብ ዓበይቲ ሰልጠንቲ በዓል ሓለዋይ ኣለዉ፣ በዓል ሳምሶም ኣለዉ፣ በዓል ወዲ ሴል ኣለዉ። ዓቢ ትምህርቲ ዝኾኑኻ ንዓኻ ራእይ ዝኾኑኻ ማለት እዩ። በቲ ናቶም ተኸቲልካ ወይ ካብቲ ናቶም ክስታይ እንዳገበርካ ዝያዳ እቲ ምዕባለ ኣነ ከም ወሓይዝስ እንዳሰረቕኩ ካብቲ ናቶም ምዕባለ እንዳወሰድኩ እንዳተማሃርኩ ኣብ ዝለዓለ ከም ንበፅሕ ሹር እየ ማለት እዩ። ክደኽመሉ እየ። ኣብዚ ዘለኽዮ ደረጃ ሕጂ ክምልኣልኪ ዘሎ ማዕረ ማዕረ እቲ ባዕልኺ ተምፅዮ ባዕልኺ ክትረኽብዮ ትፍትኒ ክምልኣልኪ ዘሎ ሓጋዚ ኮይኑ ዝስምዓኪ ንዕቤትኪ ከ እንታይ ኣሎ? ኩሉ ግዜ እቲ ናይ ኣሰልጣኒ ማለት ረቂቕ እዩ። ንኣብነት ሎሚ ዓመት ኣሎ ንዓመታ ካልእ ስታይል ይድሕስ። ትምህርቲ እዩ። ኩሉ ግዜ ትምህርቲ ዕድላት ናይ ትምህርቲ ገለ ክርከብ ኣለዎ። ሕጂ ተማሂረ ሌቨል 2 ንበል ሌቨል 3 ካልእ ደረጃ እዩ። ዋላ እቲ ምዕባለ እውን ካልእ እዩ። ሕጂ ተማሃርካ እንዳተረቓቐ እዩ ዝኸይድ። ኣብቲ መጋግባ ኣብቲ ተውፅኦ ሳይንስ ኣብቲ ስጋ ኣብ ደም ኣብ ጅማት ገለ ትኣትወሉ ግዜ ሕጂ እቲ ኣብኡ ትምህርቲ እዩ። ኩሉ ግዜ ትምህርቲ እዩ ከድልየኒ ንዓይ ክመሃር እየ ዘለኒ ማዕረ እቲ ዝጎዮ ዘለኹ ማለት እዩ። ናይ ደገ ውድድራት ትከታተሊ ክብልካ እቶም ዓበይቲ ውድድራት ግራንድ ቱር ዝበሃሉ ዋላ እውን ሻምፒዮን ዓለም ኦሎምፒክ ኣብቲ ናይ ደቂ ኣንስትዮ ትከታተልዮ ተኾንካ ከዓ ካብኡ እንታይ ትምህርቲ ትቐስሚ ንስኺ ወይ ከም ሃገራዊት ጋንታ ንሕና ከም ኤርትራ እንታይ ንቐስም? ሓደ እቲ ደረጃኻ የርእየካ እዩ። ኣበይ ኣለኻ ክትገብሮ ዘለካ ስራሕ የርእየካ እዩ። ኣብ ናይ ደገ ትሪኦም ፕሮፌሽናላት ሲ ዋላ ሓደ ሓደ ግዜ ትሪኤን እንተኾንካ ኣብቲ ድጎይ ወይ ኣብቲ ናተን ስፒድ ክሳዕ 48 ገለ ድሕዝኦ ኣለዋ ኣቨሬጅ። ኣብ ሰዓት። ኣቨሬጅ ማለት እዩ፣ ኣብ ሰዓት። ኣብቲ ትገብርኦ ናይ ብሬክ ትስናን እቲ ሃገላ ሓብትልኦ ብጣዕሚ ዳርጋ ምስ ኣወዳት ከተነፃፅረን ሓይሽ ካብ ምስቲ ናህና ስታይል። ሕጂ ሓደ ካብ ዝመሃሮ ዓቢ ስራሕ ከም ዘለካ፣ ዓቢ ስራሕ ፅበየና ከም ዘሎ፣ ካልኣይ እቲ ናትካ ከዓ ናብኡ ንክበፅሕስ እንታይ ኣለካ ስራሕ፣ እንታይ ክሰርሕ ኣለካ፣ ንዕንካ ከተስርሕን ዘለካ፣ በዚ ናይ 80 70 ኪሎ ሜትር ናይ ዓድና ከይንዛነ ዓቢ ስራሕ ከም ትሰርሕ እውን ኣብኡ ትሕበር ኢኻ። እቲ ናይ ፕሮፌሽናል መገድስ ብጣዕሚ ነዊሕ እዩ። ስራሕ ከም ትሰርሕ እዩ ዘርእየካ ብሓፈሻ። እዘን ዘለዋ ተቓደምቲ ኸ ካብ ጋንታኺ ጀሚርኪ ወላ ኣብ ዝተፈላለየ ጋንታ ዘለዋ ይከታተላ ዶ? ንክከታተላ ኸ ትዕድሞ ዶ? ኣስ ክከታተሎ ኣሎ መስለኒ፣ ክሪኦ ኣለዋን። እወ፣ ትከታተሎ ኢኻ። ዋላ እውን ሓደ እቲ ጋንታ የለን ኣብ ደቂ ኣንስትዮ። ኣብ መደቀሲ ገለ የብለን። ዝኾነ ኣምፂኻ ዝኾነ ከይትገብረለን፣ ግን ብዝተኻእለ መጠን ከም ሞባይላት ትሪኦ ኢኻ። ሞባይላት ኣምፂኻ ትሰጋገር። እቲ ናይ ቦላታ ኩን ናይ ብሬክ ናይ ገለ ይሪኤን። ናይ ወዳት፣ ናይ ዋልድ ጥራይ ዘይኮነስ ዋላ ኣብቲ ናይ ወዳት፣ ዋላ እቲ ዲፍረንሳት ገለ ይከታተላ እየን ብጣዕሚ። እቲ ሞያ ወይ እቲ ፍትወት ፍቕሪ ናይቲ ስፖርት ስጋዕ ዘለወን ንሲ ይፈትዎ እየን፣ ይሪኤ እየን ከዓ ማለት። ፅቡቅ። ሕጂ እቲ ውድድራት ክዓቢ ከም ዘለዎ ንገልፅ ኣለና። እተን ደቂ ኣንስትዮ ከዓ ክዓብያ ከም ዘለወን ንገልፅ ኣለና። ኣሰልጠንቲ ኸ ዓቢኹም ኣለኹም ዶ ንብል? ዝተፈላለዩ ኣሰልጠንቲ ኣለኹም ኩላትኩም። ንስኹም ከ ትዓብዩ ኣለኹም ዶ? ወላ ምስቲ ደረጃ ሕጂ ቢንያም ክንብል ከለና፣ ናትናኤል ሄኖክ ክንብል ከለናስ ናይ ዓለም ለኻውያን ተቓደምቲ ኮይኖም ኣለዉ። ኣሰልጠንቲ ንዖም ዝበቕዑ ወይ ዓለም ለኻውያን ኣሰልጠንቲ ኣለዉ ዶ ትብሉ እዚ? እወ፣ ኣለዉ እየ ዝብል። ምኽንያቱ በዓል ቢንያም ይኹን በዓል ሄኖክ ንብል ኣለና፣ በዓል ናቱ፣ በዓል ዳንኤል እውን ሓሊፎም ኣብቶም ዓበይቲ። እቲኦም ናይ ኣስመራ ዘምፅኦም ኣሰልጠንቲ እዮም ናብኡ በፂሖም። ስለዚ እዚኦም ናይ ኣስመራ ዝኾነ ምዕባለ ተዘይብሎም፣ እሶም ኣብኡ ከይዶም ዝኾነ ናይ ዘይምኽኣል፣ ናይ ፀገማት ዝኾነ ሳይክል ብዙሕ ነገር ምስ ኣጋጠሞም፣ ስለዚ ኣብዚ ስራሕ ከም ዘሎ ብጣዕሚ ዘርእየካ እዩ። እቲ ኣብዚ ዝስራሕ ግን እቶም ቆልዑ ባይታን ዕድልን ምስ ረኸቡ ወይ እቶም ተቐዳደምቲ ስለ ዝኾነ ዝያዳ እቲ ኣሰልጣኒ መዓስ እዩ ዝዓግብ ከምዚ ክርኢ ከሎ፣ እቶም ናቱ ተፃወትቲ ዝነበሩስ ኣብ ዓቢ ፕሮፌሽናል ክሪኦም ከሎ እቲ ዕቤት ናቱ ሓፍ ይብል ማለት እዩ። ሕጂ ነቲ ኣሰልጣኒ እንታይ መተባብዒ ዝግበሮ ማለት እዩ? እቲ ተፃዋታይ ዕድል ክረክብ ጥራሕ። እቲ ዝደኽሞ ዘሎ በስመራስ ኣብ ደገ ምስ ተረኣየ ዝያዳ። ሕጂ እቶም ተፃወትቲ ባይታ ክፍጠረሎም፣ እዚ ክንብሎ ዝፀናሕና ናይ ደቂ ኣንስትዮ ባይታ ክፍጠር እዩ። እቲ ዋና ነገር እቲ ምዕባለ ክመፅእ ባይታ ምፍጣር ማለት እዩ። ፅቡቅ። ኣብ ገለ ኣጋጣሚ ከምዚ ተስፋ ትቆርፂ ዶ? ወይ ተስፋ ዘቑርፅ ኣጋጣሚ መፃኪ ዶ? ኣብ ኣሰልጣኒት ምስ ኮንኪ፣ እቲ ናይ ተቐዳዳሚት ሓሊፍክዮ እንዲኺ? ኣብዚ ሓፂር ግዜ ከምኡ ፍርሃት ግዜ ኣጋጢሙ ክፈልጥ ዶ? እዋ። ብመንፅሩ ኻ ዘሐጉሰካ ከምኡ ኣብቲ ደረጃ ኣብቲ ምስልጣን ምእታውካ ኸ? ሕጂ ተስፋ ምቑራፅ ዘይኮነስ ግን እቲ ክትገብሮ ዝግባኣካ ኣይትረኽቦን። ሓደ ሓደ ግዜ ንተፃዋታ ከም ዝኽብለካ ፀናሖ እታ ጋንታ ምልእቲ ክትገብራ፣ ሳይክል ክትግዝኣላ፣ ዕጥቅጣትን ገለ ወይ እተን ተፃወትቲ ጋንታ መደቀሲ ይብለንን። ከም ኣወዳትሲ ሓንቲ ምዕብልቲ ቲም ክትገብራ ትደሊ ምሽ? ትምኒትካ ሓደ ሓደ ግዜ በቲ ደሎ ሕፅረታት ድዩ ገለ ይፅቀጥ እዩ። ትስእኖ። ተስፋ ኣይኮንካ፣ ተመችካ ደሓን እስከ ስገርሆ እንዳበልካ ትጓዓዝ ማለት እዩ። እምበር ኣሎ ትንክፈካ እዩ፣ ትግበር ዝግባእ እዩ። ኣይ፣ ከም ኣሰልጣኒት ኣነ ሕጂ ንሓንቲ ተፃዋቲት እንድሕር ከም ዝደልዮ ዘይገበርኩላ ኣብቲ ትእዝዛ ስራሕ ወይ ኣብቲ ትእዝዛ ትሬን ዲኻ ገለ ፀገማት ኣምፅእ ማለት እዩ። ሕጂ ኣብኡ ኣሎ ቁሩብ ሓደ ሓደ ግዜ መሰናኽላት። ዘሐጉሰኪ ደስ ዝብለኪ ኸ ብዙሕ ክህሉ እንድዩ? ካብቲ ትዝክርዮ? ዘሐጉሰኒ እኳ በቃ ኣነ ኣብቲ ስራሕ ምእታወይ ሕጂ ዕግብቲ እየ። ምኽንያቱ ኣብ ዝሰርሖ ሞያ ብጣዕሚ ዝፈትዎ ዘፍቅሮ ሞያ እዩ። ሕጂ ኣብቲ ናተን ክሪኦ ከለኹ ብጣዕሚ ሕጉስቲ እየ። እቲ ድኻም ከም ድኻም ከማን ሓደ ሓደ ግዜ ስትርስዖ ብጣዕሚ ኢኻ ትደክም። ኣብነት ከምቲ ትሪኦስ ቀዳም ኣብ ናይ ማውንቴን ሙሉእ መዓልቲ ኢና ንውዕል ቀዳም ኮርሶ። ምሽካ ከዓ ሰንበት ከዓ ኣብቲ ናይ ዓበይቲ ኣብ ትሬን ከዓ ከምኡ ዕረፍቲ ይብልካን ሰሙን ሙሉእ ማለት እዩ። ግን እቲ ክገብሮ ዘለዋ እቲ ምዕባለ ናተን ምስ ረኣኻ ቁሩብ ሕጉስ ትብል። ንስኻ ዘይረኸብካዮ ንክትረኽቦ ማለት እዩ። እስከ ናይ ደገፍቲ ከዓ እስከ ትንክፍ ክነብሎም። ተቐዳሚት ነርኪ ኢኺ፣ ሞራል ናይ ደገፍቲ ኣዝዩ ዓቢ እንድዩ፣ ባዕልኻ ከመይ ትገልፅዮ? ኣሰልጣኒ ምስ ኮንኪ ኸ ከመይ ትርእዮም ኣለኺ፣ ከመይ ትገልፅዮም ኣለኺ? እዋ፣ ናይ ደገፍቲ እኳ ከምዚ ከይውሕደሎም ኣብቲ ክገልፆም ከለኹ፣ ምኽንያቱ ኣብቲ ተፃወትቲ ከለና ኣጆኺ ንብሉኻ የተባብዑኻ ገለ ነይሮም እዮም። ፕላስ ኣብዚ ሕጂ ዘለኹ ኣሰልጣኒት ከዓ ዋላ ናተይ ናይ ማውንቴን ባይክ ኣጆኽን ኢሎም መተባብዕዎ እንድኾነ ናይ ዕጥቂ ድዩ ናይ ገለ ገለ ሓገዝ ዝገብሩልካ እዮም። ብጣዕሚ እዩ ስምዒት ዘለዎም። ኣብ ኣስመራ ትሪኦም ኢኻ። ኣነ ከም ዋሒዝ ከማን ቲፎዞይን ኣንፃር ቲፎዞይን እየ ዝፈትዎም። ምክንያቱ ቲፎዛኻ ንስኻ ክትዕወት ኩሉ ሙሉእ መዓልቲ ምሳኻ ኣሎ። ኣጆኺ ተዓወታ ምስ ኣንጻር ቲፎዛኻ ክትርኢ ኢኺ ክስቶ ክስዕር እያ፣ ክስቶ እያ ክስዕረክ ክብለካ ምሽ ንዑ ሽዑ ከርእየካ እየ ክስዕረካ እንድየ ገለ ትብሎ። ሕጂ ራይ ዋላ እሱ ፑሽ ትገብረካ። እቲ ናቶም ስምዒት ንዓኻ ሓላፍነት ትህበካ። ዋላ ተፃወት ኣብ ደገ ጌሽካ ከዓኒ ኣብ በዓል ሩዋንዳ ግብፂ ገለ ንኸይድ ነርናስ 700 ኪሎ ሜትር መኪና ተፃዒኖም ናባኻ መፁ። ኣብ በዓል ሩዋንዳ ተፃዊት ከለኹ ዝረኣኽዎስ ካብ በዓል ካምፓላ ዩጋንዳ ገለ ገሊኦም ብኣውቶቡስ ገሊኦም ብኣየር ገይሮም ድሮ መፂኦም ተኣኪቦም ሓድሩ። ሓደ ሓደ ግዜስ ኣብ ኤርትራ ዝፃወት ኣለኻ መስሎም። ሕጂ እቲ ናቶም ኩሉ ምስ ረኣኻዮ ኣብቲ ላፕ ሕጂ ዙርያ ምልእቲ ኤርትራውያን ትርኢ ኣብ ካልእ ሃገር ከይድካ በቃ እንታይ ሒዞም ክምለሱ እዮም ኢኻ ትሓስብ ኩሉ ግዜ። ናትካ ብዛዕባ ነብስኻ ከማን ኣይትሓስብን ኢኻ። እሶም ንዓና ኢሎም መፂኦም ሕጂ እንታይ ግድን ክንስዕር ኣለና። ምክንያቱ እቲ ድምለስዎ መገድስ ብሓጎስ እንድሕር ዘይተመሊሶምዎስ ከምዚ ተሳዒርካ ከመይ ክምለስዎ ኢልካ ትሓስብ። ናይ ብሓቂ እንድዒ ከየሕፅረሎ ከም ከይውሕደሎም ናይ ቲፎዞ ክገልፆ ኣይክእልን። ብጣዕሚ ናይቲ ተፃዋታይ ነዳዲ እዮም ዋላ ሓይሊ እዮም ተበልካዮም ዝጋነን ነገር ኣይኮነን። ኩሉ ግዜ ይቕፅልዎ እዮም። ዋላ ሕጂ እውን ኣብዚ ናይ ሕጂ ንሪኦ ከማን ዝኾነ ናይ በዓል ቢንያም ኣብ በዓል ገለገለ ትሪኦ ኢኻ። እቲ ቲፎዞ ኣብ ቦትኡ እዩ። ኤርትራዊ ስምዒታዊ እዩ። ብጣዕሚ ብዛዕባ ተፃዋታይ ብዛዕባ እቲ ሃገር ብጣዕሚ እዩ ክስታይ ዝገብር። ሕጂስ ሓይሊ እዮም በቃ ንዓናስ ሓይሊ እዩ። ከምዚ ንክንሰርሕ ግድን ደገድዱና ቲፎዞ እዮም ማለት እዩ። ቲፎዞ ብቀሊል ዝግለፁ ስለ ዘይኮኑ ናይ ደገን ናይ ውሽጢ ሃገርን ኣነ ካብ ልበይ እየ ዘመስግኖም። ናቶም ስራሕ ኢኻ ንዓና እንደስርሓና ማለት እዩ። እዚ ኣጋጣሚ ካብ ልበይ የመስግኖም ማለት እዩ። ክቕፅልዎ ኻ ተስፋ ንገብር ክቕፅልዎ ምዃኖም ካልእ ክቕፅልዎ እዮም። ማዕረ ማዕረ ናይቲ ደገፍቲ ምፃንዮም ኣብ እዚ ከተማ ኣብ ዝካየድ ውድድር ሕልፍ ሕልፍ ናልኩም ደገፍቲ ምስ ገለ ደገፍቲ ይዕልል። ሕጂ ኣሰልጠንቲ ነዘን ደቂ ኣንስትዮ ሓንቲ ሕሚ ኩሉ ግዜ ኣላ። ቀስ በላ ገለ መለ ኣይትስሓቢ እስኺ ኣይትውፅኢ ገለ ይብልዎን እዮም። ዝተፈላለዩ ኣሰልጠንቲ ከምኡ ደገፍቲ ካብ ዝውከሰሉ ማለት እዩ። ከምኡ ይበሃል ድዩ? ከምኡ ትብል ዲኻ እስኻ? ኣነ ኣይብልንን ከም ኣሰልጣኒት፣ ምክንያቱ ሓደ ሓደ ግዜ ኣሎ ኣብ ናተይ ተፃዋቲት ከለኹ ኣጋጥመኒ ነይሩ እዩ። ኣብ ደሃደንኮ ከምዚ ቀስ በሊ ዳሕራይ ገለ ድብሉኻ ኣለዉ። ሕጂ ቁሩብ ንዓና እንታይ ነይሩ ፈንጢስና ንኸይድ ኢና። ዓቕመይ ስለ ዝፈልጥ ስኢለ ይኸይድ። እዚ ናይ ኣሰልጣኒ ሓደ ምስማዕ ኣይኮነን፣ ግን እቲ ውሽጣ ፓወርካ ወይ ክትገብሮ ዝግባእካ ስለ ዝረኣኹ ምስ ተዓወትኩ ክሕጎስ እዩ ገለ ትብል። ኣብዚ ሕጂ ኣብቲ ውሳነ ከም ዝበልኩኻ ቁሩብ ዝሕል ብላና እየን ከም ደቂ ኣንስትዮ። ኣነ ግን ዋላ ብዛዕባ እዚ ከማን ሃገራዊ ፌደሬሽን ኣኼባ ገይሩ ነይሩ። እቲ ስፒድ ናይ ደቂ ኣንስትዮ ከመሓየሽ ከም ዘለዎ ክንሰርሓሉ ከም ዘለና ዋላ እውን ተዛሪበ። ንሕና ከነስርሐን እዩ ዝግባኣና፣ ክንዓፅወን ኣይግባኣናን እዩ። እሰን እውን ከም ተፃወትቲ ልክዕ እንድሕር ኣለዋ ኮይነን ወሰንቲ ክኾና ኣለወን። ክስዕራሉ እንድሕር ኮይነን ዋላ ኣሰልጣኒአን ግደፋ ንኣብነት እንድሕር ኢልወን ክስዕረሉ እንድሕር ሰብ ወሲና ክስዕር ኣለዋ። ዋና ነገር ተዓወት እዩ። ስለዚ ኣነ ተማሒሹ ሕጂ ምስ ተዘራረብናሉ ኣነ ሕጂ ኣርባዕተ ሰብ እየን ከምዚ ዝበልኩኻ ዘዊረን ከም ዝስዕራ እየ ዝእምነን። ዘዊርካ ከም ትስዕር ኣነ ከምኡ ሓይስም ሰወዳት ጎይኻ ኢኻ ትስዕር ነርካ ኣብቲ ሰዓት እዚ። ሕጂ ኣብኡ ዝያዳ ኮንፊደንስ ክህልወካ ኣለዎ። ምክንያቱ ኣብ መገሻታት ክንሓስብ ኣለና። ናይ ኣስመራ ፀወታ ንግዜ እዩ። ምናልባት ነታ ጋንታኻ ዓወት ገለ ፅቡቕ እንድዩ፣ ግን እቲ ፅባሕ ንጎ መገሻ ዝገሽኦኻ ክንሓስበለን ኣለና። እቲ ንሃገራዊት ጋንታ ወኪለን ዝኸድኦ ጉዕዞ ዝያዳ ኣብኡ ክንሰርሕ ኣለና። ከም ዋላ ኣብቲ ትሬን ኮ ትእቶ ኢኻ ክሳዕ 4 ሰዓት ንፈረቓን 5 ሰዓት 130 140 እንዳኸዳ እየን። ሕጂ ኩሉ ፓወረን ከሎስ ክጥቀማ ኣለወን። ኣነ ንሰርሓሉ ኣለና። ዋላ እውን ድሕሪ ኢኻ ይኮንካ ተማሒሹ ኣሎ። ኣብዚ ገለ ቅድሚ ቱራት ዝነበረ ኣብ ቱራት ፕላስ ኣብዚ ሻምፒዮን እቲ ኣቨሬጅ እንዳማዕበለ እንዳወሰኸ ክኸይድ ኣሎ። ዝያዳ ንክንሰርሓሉ ከዓ ንሕና ኢና ናፅነት ክንህበና ኣለና። ከም ተፃዋታይ ፀቕጢ ክንገብረሉ ይብልናን። እንታይ ደኣኒ ስራሕን ዕላማን ጥራይ ኢና ክነትሕዞ ዘለና። ክሰርሕን ዕላማ ከም ዘለዎን ነዊሕ ኣብ ኣስመራ ኣይንካባብ። ናይ ኣስመራ መበገሲ ባይታ ጌርና ዝያዳ ናይ ሃገራዊት ጋንታ ኮይና ናይ ሃገር ንሕሰብ ንላዕሊ ንቐፅል እየ ዝብል። ዓቢ ስራሕ ጽበየና ኣሎ። ሕጂ ከማን በዚ ድውስኽኦ ዘለዋ 36 38 ንኸዳ ኣለዋ። ክሳብ 42 ገለ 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 ንስግረን ንላዕሊ ክመጽእ ኣለወን። ኣብቲ ዝኸዶ ዕድል ሽዑ ቀልጢፈን ናይ ምርካብ ተኽእሎ ይረኽባ ማለት እዩ። ጽቡቕ። 2024 ንውዳእ ኣለና። ሕጂ ደረጃ ጋንታ ከመይ ትግምገም? ጋንታኹም ከመይ ከይዳ እታ ዓመት ከመይ ትግምግምዋ? ኣብ 2024 ክህልወኩም ወይ ክምልኣልኩም ዘለዎ ክንጅምር እሞ ሽዑ ብደረጃ ሃገር እናበልና ከዓ ክንቅጽል። ብደረጃ ጋንታና እኮ ብፍላይ ናይ ማውንቴን ባይክ ከምዚ ዝበልኩኻ ኣብኡ ክሰርሓሉ ጸኒሐ። ብውልቂ ብጋንታ ሰኔን እተን ተጻወቲ ናይ ዞባ ጋላ ነፍሒ ዘዕብለላ። ዋላ እውን እቲ ናይ ምትብባዕ ዕጥቂ ገለ ምስ መፀ እውን ንዐን ኣብቲ ኣወፍየለን ነይረ ኣብቲ ውድድራት መተባብዒ ኾነ ከም ቆልዑ። ክሳብ ናይ ናፅነት ዘዋሪት ዋንጫ ሻምፒየን ኣብ ሰለስቲኡ ውድድራት ዋናጭ ወሲደን እየን ብጋንታ። ጀመርቲ ክንሰን ግን ኣብ ዓወት በፂሐንሲ ነታ ጋንታ ዋናጭ ሰለስተ ዋናጭ ውምፅኤ ማለት እዩ። ብውልቀን እውን ሰኔን ዝሽለምኦ፣ ፅቡቕ ከይዳ ኣለኹ። ኣብቲ ናይ ዓበይቲ ከዓኒ፣ እታ ጋንታ ብጣዕሚ ሃጓፍ ገይራ ፀኒሓ ሰሪዐ ሕጂ ኣበጊሰያ። ዋላ ድኾነ ቲፎዞ ብለካ እዩ፣ እዛ ጋንታ ተሰሪዓ ፅቡቕ ክሰርሐለኪ ህዝብና ኩሉ ግዜ መተባብዒ እዩ። ከምዚ ይብለካ እዩ፣ ድኾነ ኮመንት ህበካ እዩ። ስኽኸት ስለ ተረድእየን ዝያዳ ተቐይረን ኣለዋ እሞ ዝያዳ ከም ዝቐየራ ግበር እየን ይብለካ። ሕጂ ኣብቲ ናይ ዓበይቲ ብጣዕሚ ዓቢ ስራሕ ፅበየኒ ኣሎ። እታ ጋንታ ሳይክል ረኺባ ገለ ክትገጥሞ 25 ተሰጋጊርና ኣብ ፅቡቕ ኣቃውማን ኣብ ፅቡቕ ስራሕን ንክንሰርሕ ዝያዳ ሽዑ ናብቲ ምዕባለ ንምገስ ማለት እዩ። ናብ ደቂ ተባዕትዮ ወላ ደቂ ተባዕትዮ ኣይተሰልጥን እዚ ተኸታቲልኪ ኢኺ ብደረጃ ሃገራዊት ጋንታ ከመይ ትግምግምዮ? ኩሉ ዓወታት ናይ በዓል ቢንያም፣ ሄኖክ፣ በዓል ኣማኑኤል፣ መርሃዊ ኩሎም እቶም ፕሮፌሽናላት ንብሎም ከ ከመይ ትገልፅዮ? እሶም ሓደ ራእይ እዮም ናይዚኦም ቆልዑት። ሓደ ራእይ ስለ ዝኾኑ ነቲ ሃገር እውን ናይ ራእይ ብምሎም ካብ በዓል ዳንኤል ጀሚርና፣ በዓል ዳንኤል፣ በዓል ቢንያም ክንብል ከለናስ ኣብቲ ናይ ዳንኤልስ ማውንቴን ባይክ ገይሩ ዝቕበል ነይሩ። ሕጂ ሃራዮ ኣብ ናይ ቱር ፍራንስ ፕሮፌሽናል ኮይኑ። ሕጂ ራእይኻ እንታይ እዩ? እቲ ዓበይ ተፃዋታይ ማለት እዩ። እዚኦም ኩሎም ዝሓለፉ ብሓፈሻ ፕሮፌሽናላት ራእይ ስለ ዝኾኑ፣ እቶም ናይ ኣስመራ ብዙሓት ንፉዓት እዮም። ናቶም ባይታ ክፍጠረሎም፣ ንዖም ዕድላት ክፍጠረሎም ኣለዎ። ከይንዛነ እየ ዝብል። ወይ በቲ ዘለናዮ ልክዕ ፅቡቕ እኳ ተኾነ ዝያዳ ንክንወስኽ ክንፅዕር፣ እቲ ባይታ እናተፈጠረ፣ እቲ ናቶም ዓወታት እውን ንሶም ክዕቅብዎን ክጎይሉን ክደኽምሉን፣ ደስ ይብለኒ ማለት እዩ። ደረጃ ሃገራዊት ጋንታ ከዓ ኣብ ኦል ኣፍሪካን ጌምስ ወይ ግጥማት መላእ ኣፍሪካ ኣብ ጋና ተኻይደ ብክልቲኡ ፆታ ኣብ ዝሓለፈ ኣብ ኬንያ ከዓ ናይ ሻምፒዮን ኣፍሪካ ከዓ ንስኺ ከመይ ትግምግሚ፣ ከመይ ትርእዮ? ፅቡቕ ውፅኢት ነይሩ ትብል ዶ? እዋ፣ ኣነ ከም ዋሓዝ ክሪኦ ከለኹ ፅቡቕ፣ ብፍላይ ኣብቲ ናይ ደቂ ኣንስትዮ ፅቡቕ ውፅኢት ነይሩ። እቲ ዓወት እውን ከምዚ ዝረኣናዮ ተዓዊቶምሉ መፂኦም እዮም። ግን ኣነ ኩሉ ግዜ ዝብል ከይንዛነይ፣ በዚኣ ከይንጋገይ፣ ዝኾነ ጌጋ ስዒርና ኢልና ፅባሕ ንግሆ ከይንስእኖ። ምክንያቱ ነዚ ናህና ቀኒእንካ ካልኦት ሃገራት ማዕረ ማዕረና ይጎያ ኣለዋ፣ ይሰርሓ ኣለዋ። ሕጂ እቲ ስራሕ ንዓቅቦ እየ ዝብል። ከም ሃገራዊት ጋንታ ኩሉ ግዜ ኤርትራስ ካብ 2009 በዓል ዳንኤል ዘምፅዋ ክብሪ ክሳብ ሕጂ ቀሊል ነገር ኣይኮነን። ልዕሊ ክንደይ ዓመት እዩ ተዓቂቡ ኣሎ ክሳብ ሕጂ ማለት እዩ። እዚ እንዳሓለና ነቲ ዝነውሐ ነቲ ናይ ሻምፒዮን ኣፍሪቃ ስግር ኢልና ዝያዳ ተጠሚትና ኢና ነቲ ናይ ሻምፒዮን እውን ኮንትሮል ንገብሮ። ብጣዕሚ ፅቡቕ ዓወት እውን ኣምፂእና ኢና ከምቲ ዝረኣናዮ ማለት እዩ። ኣብ ገለ ኣጋጣሚታት ሲ ተቐዳዳማይ ነርካ ሰልጣኒ ትኾን ኢኻ፣ ዝተፈላለዩ ውድድር፣ ሕጂ ስፖርት ማለት እዩ። ንስኻ ሓንቲ ካብኦም ኢኺ። ቅድሚኻ በዓል ሙሴ፣ ሳምሶም ኣለዉ፣ ካብ ብዙሓት በዓል ዳንኤል ንበዓል ዓበይቲ ኣለዉ፣ ኩሎም ብቐረባ ከዓ ትፈልጥዮም። ኣብኡ ተዝሳተፉ ነናቶም ምኽንያት ክህልዎም ይኽእል እዩ ዘይምሳተፍ እዮም። ናቶም ምስታፍ ግን ሓጋዚ ኮይኑ ይስምዓኒ እሞ ከም ርእይቶ እዩ ናተይ ውልቂ። ንስኺ ኣብዚ ሓሳብ እንታይ ኣለኪ? ተመክሮኦም ከካፍሉ ኣብቲ ወላ ምስልጣን ጥራይ ኣይኮነ፣ ወላ ተመክሮ ምክፋል እውን ዓቢ ነገር ኮይኑ ይስምዓኒ ንዓይ። እንታይ ኣሎ ሓሳብ ከም በዓል ሳምሶም ማለት እዩ። ኩሎም ዝኾነ ካብቶም ዘይሳተፉ፣ ሳምሶም ንባዕሉ ሰልጣኒ ኮይኑ ዘሎ፣ ዘይሳተፉ ተቓደምቲ ኮይኖም ዝወድኡ እሞ ኣብቲ ስፖርት ኣብ ምስታፍ ድዩ፣ ምስልጣን ድዩ ገለ ተመክሮ ዘይምሕላፍ ዘየለዉ ናቶም ምኽንያት ክህልዎም ይኽእል እዩ፣ ግን ተዝህልዉ ፅቡቅ ኮይኑ ይስምዓኒ። ሓሳብ ክኸ እንታይ ኣብዚ? እንጂ ኣብ ናይ ወዳትካ ሙሉእ ኣሎ፣ ኣብ ናይ ዋልድ ዘየለ። ንኣብነት ምሳይ ዝነበራ ኩለን በዓል ሰናይ ፊሊፕ፣ በዓል ሞሳና ንበል ገለ ገለ ብምልአን ዜና ሃገራዊት ጋንታ ዝነበርናስ፣ እቲ ናብ ውሽጢ ሃገር ዘለናስ ንስራሓሉ እየ ዝብለን። ነተን ደቂ ኣንስትዮስ ኣነ ሕጂ ጀሚረ ኣለኹ ከም ጓል ኣንስተይቲ፣ ኣርባዕተ፣ ሓሙሽተ፣ ሽዱሽተ ጋንታታት ደቂ ኣንስትዮስ ደቂ ተባዕትዮ እዮም ዝሕዝወን ዘለዉ እቶም ኣሰልጠንቲ። ስለምንታይ ንሕና እንዳተረዳእና ንዐን ዘይነዕብየን? ስለምንታይ ናብአን ዘይንጎይ? እቲ ድኻም ስፖርት ኩሉ ግዜ ዕንቅፋት ከም ዝኾነ ዝርዳእካ እዩ። እቲ ዕንቅፋት ንክሰግሮ እውን ተኽእሎ ኣሎ። ሕጂስ ኣነ ምስራሕ ክሰርሓ ክስዕባ ንዝያዳ 10 ግዜ ዝዛረብ ማለት እዩ። ዋላ ምስ በዓል ሞሳና ይረኽባ እየ፣ ናብኡ ትመፅለኪ ስለምንታይ ገለ ይብላ እየ። ሕጂ ናህና እዩ እቲ ዝገደፍናዮ፣ ተቐዳደምቲ ነርና ዝገደፍናዮ ናብቲ ስራሕ ክንመፅእ ኣለና። ናብቲ ስራሕ ተመፂና ከዓኒ እቲ ናይ ስልጠና ድዩ እቲ ገለ እቲ ዕድላት ብሃገራዊ ፌደሬሽን ትሓትት ትኽእል ኢኻ፣ ወይ ባይታ ክፍጠረልካ ሓቲትካ ከዓ ኣብቲ ዝመፀ ንክትወስዶ ትኽእል ኢኻ። ስለዚስ እቲአን ገዲፍናዮ ዘለና ተቐዳደምትስ ንምፃእ እየን ነተን ደቂ ኣንስትዮ ንሓግዘን ነማዕበሉ እየ ዝብል ማለት እዩ። ፅቡቅ። እሞ ናብ ምውዳእ ገጽና ኢና። ሕጂ እቲ ዓመት ኣብ ምውዳእ ገጹ እዩ ንብል ኣለና እሞ እቲ ሓድሽ ዓመትን ሓድሽ ወቕትን ናይ ውድድር ከዓ ክጅምር እዩ። ምስኡ ብምንጽጻር ክትገብርዮ ትኽእሊ ወይ ክግበር ኣለዎ ትብልዮ ንዕቤት ናይቲ ስፖርት መጻኢኺ ወይ ዕላማኺ ከዓ ዋላ ዝሓለፈ ትንክፍ ነብሎ፣ ዝዓበየ ዕላማኺ ከ እንታይ እዩ? ዕላማይ ነዊሕ እዩ። ከም ዝበልኩኻ ነዚ ንደቂ ኣንስትዮ ኣማዕቢለ ሓፍ ኣቢለስ ስጋዕ ሃገራዊት ጋንታ ከብፅሕን ንሃገራዊት ጋንታ ሒዘያ መፅየ ተዓወት ከዕብልሎ እዩ ትምኒተይ። ክበፅሕ እየ ሓደ መዓልቲ ማለት እዩ። ነዚ ክንበፅሕ ከዓ ስራሕ የድልየኒ፣ ከም ዋሒዝ ስራሕ የድልየኒ፣ ትምህርቲ የድልየኒ። ዋላ ምስኦም ዓበይቲ ሰልጠንቲ እውን ንዘራረብ እየ። በዓል ምስ ይኹን ዋላ ምስ በዓል ሳምሶም እንታይ ክገብር ኣለኒ፣ ከመይ ክገብር ኣለኒ እንዳተባሃልኩ ስለ ዝኸይድ በቃ ስፖርት ማለት ስራሕ፣ ድኻም፣ ፃዕሪ እዩ። ኩሉ ግዜ ማዕረ ማዕረ ከዓ ግዜ ይሓተካ ማለት እዩ። ግዜን ትምህርቲ እንተገይረሉ እዩ ዝያዳ ክበፅሕ ዝኽእል ማለት እዩ። መልእኽቲ ወይ ለበዋ ገለ ከለኪ? ኩሉ ግዜ ከይድገም በቃ መጀመርታ ንስድራ ቤተይ የመስግኖም። ነዚ ደረጃ ኩሉ ግዜ ደድሕረይ መፂኦም ዝስዕቡኒ እዮም። ንፌደሬሽናት ይኹን ነታ ጋንታይ እውን ነዚ ባይታ ንኸሰልጥን ደቂ ኣንስትዮ ዕድል ዝፈጠረትለይ፣ ነዚ ዝምነዮ እውን ዕድል ዝፈጠረትለይ ንዞባ ጋላ ነፍሒ ካብ ልቢ የመስግን። ፌደሬሽን ዞባ ማእኸል ኩሎም ሃገራዊ ፌደሬሽን እውን ነቲ ክረኽቦ ዕድል ትምህርቲ ክመሃር ተድሊና ክብሉኒ እዮም። ዋሕዚ ተድሊና ፅባሕ ንጎ ደቂ ኣንስትዮ ብዙሓት ከተተስእልና ከማኸ ንደሊና ኢሎም ዝመፀ ዕድል ንዓይ እውን ክውን ከሳትፉ ንምኽኣሎም ንዓይ እውን ዓብ ባይታ ስለ ዝኾነ ካብ ልበይ ዋላ ንሃገራዊ ፌደሬሽን ይኹን የመስግኖም። ካልእ ከዓ መወዳእቱ ከዓ ንዓኹም ምስ ህዝቢ ላለየ ዘለኽዎ ደረጃ ገለ ምዝራብኩም ምብፃሕኹም እቲ ደለናዮ ከምዚ ጌርኩም ምብጋስኩም ከዓ ንዓኹም ከ ንኹላትኩም ማለት እዩ ካብ ልቢ መስግን ማለት እዩ። እና እውን ኣዚና ነመስግነኪ ዋሓይዝ ኪዳነ፣ እዚ ቃለ መሕትት ፍቓደኛ ምዃንኪ፣ ሓሳብኪ ዝነበርክዮ ዘለኽዮ ደረጃ ክትገልፅልና፣ ሓሲብክዮ ዘለኺ ኣብ ደረጅኡ ክበፅሕ ከዓ ተስፋ ንገብር። ከም ተቓዳሚት ብዙሕ ኣበርክቶ ንሃገር ጌርኪ ኢኺ። ብደረጃ ምስልጣን እውን ከምኡ ዓይነት ዓወታት ከምፅእ ተስፋ ገብረልኪ። ኣብ ዝቕፅል ጉዕዞኽስ ዓወት ኣሳልጦ ንምነየልኪ። ኣዝየ የመስግነኪ። Thank you። ሓሳብ ርእይቶ እንተልይኩም ኣብቲ ናይ ኮመንት ቦታ ክትቡና ትኽእሉ ኢኹም። ኣብ መጻኢ ዝተፈላለያ ኣሰልጠንቲ እውን ወይ ተቓደምቲ ክቐርቡ ኣለዎም። ተመክሮኦምን ወላ ነቲ ዕቤት ቅድም ብሽክለታ እውን ሓጋዚ ትብሎም እንተሃልዩ ሓሳባትኩም ክተካፍሉና ተስፋ ንገብር። ዝኸበርኩምን ዝኸበርክንን ተኸታተልቲ ሲኔማ ሰመረ፣ ንኽልተ ክፋላት ዝቐጸለ ኣብ ድሕረ ባይታ ንህልው ኩነታት ናይ ቅድም ተቓዳሚት ብሽክለታ ናይ ሕጂ ሰልጣኒት ጋላ ነፍሒ ዘላ ዋሓይዝ ኪዳነ በዚ ተዛዚሙ ኣሎ። ነዛ ፈለማ ከም ተቓዳሚት ብምዃን ኣብ ሃገራዊ መድረኻት ዝተፈላለየ ዓወታት ስማን ስም ሃገራን ዘጸውዐት፣ ኣብዚ እዋን ከኣ ደኺመ ከይበለት ኩሉ ናይ ጓል ኣንስተይቲ መሰናኽል እናሰገረት ዓላሚት ኮይና መንእሰያት ተቓደምቲ ኣብ ምምልማልን ተመክሮኣ ኣብ ምክፋልን ትርከብ ኣብነታዊት መንእሰይ ክትረኽብዋ ክትድግፍዋን ምስ ትደልዩ ብቁጽሪ ቴሌፎና ክትረኽብዋ ትኽእሉ ኢኹም። ስለቲ ኩሉ ግዜ እትህቡና ርእይቶ፣ ነቐፌታን ምትብባዕን ከኣ ኣዚና ነመስግን። ተሳትፎኹም ኣይፈለየና። ሰሰናዩ ንኹልና፣ ርሑስ ሓድሽ ዓመት ይግበረልና።